ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 23 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኤፍረም ግዴ ሰናይ ምክትታል እናተመነኹ ከኣ ብቐንዲ ነጥብታት ፍልም። ባይቶ ዞባ ዓንሰባ ኣብ ገስጋስ ትግባረ ዝተወጠኑ መደባት ልምዓት ብምዝታይ ኣገደስቲ ውሳኔታትን ለበዋታትን ኣሕሊፉ። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ 10ይ ምዱብ ኣኼባ ኣቃኒዑ። ጥምረት ማሕበራት ሓርበኛታት ካልኣይ ጉባኤ ብምቅናዕ ሓዳስ ኣካያዲት ኣካል መሪጹ። ናብ ወሽመጥ ቃዛ ዝኣቱ ሰብኣዊ ረድኤት ክውስኽ ባይቶ ጸጥታ ውድብ ሕቡራት ሃገራት ወሲኑ። ህዝባዊት ሪፓብሊክ ቻይናን ኣሜሪካን ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ሶርያ ንስግኣት ምንቅስቓስ ሽበራውያን ብዝምልከት መንግስቲ ኣሜሪካ ንዘውጽኦ መግለጺ ውጹእ ሓሶት ክትብል ኮኒናቶ። ባይቶ ዞባ ዓንሰባ ኣብ ገስጋስ ትግባረ ዝተወጠኑ መደባት ልምዓት ድሕሪ ምዝታይ፣ ተራ ኣባላት ኣብ መስርሕ ትግባረን ምቁጽጻርን ክሕይል ጸዊዑ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ሻም ተወልደ ከቕርበልና እዩ። ባይቶ ዞባ ዓንሰባ ብ20ን 21 ታሕሳስ ኣብ ከተማ ከረን ኣብ ዘካየዶ ኣኼባ፣ ኣብ ገስጋስ ትግባረ ን2023 ዝተወጠኑ መደባት ልምዓትን ኣብ መስርሕ ዝተራእዩ ብልጫታትን ድኻማትን ዘትዩ። ጸሓፊ ባይቶ መምህር ስሌማን መሓመድ ኑር ኣብ ዘስምዖ ቃል፣ ኣባላት ባይቶ ኣብ ዝትግበሩ ኩሉ መዳያዊ መደባት ምክትታሎም ብምሕያል፣ ዝረአ ድኻማት ብምፍዋስ ድርኺት ንምፍጣር ተረኦም ከዕዝዙ ኣዘኻኺሩ። ኣብ ሕርሻዊ መዳይ ኣብ ምዕቃብ ሓመድን ማይን፣ ልምዓት መስኖን፣ ልምዓት በቑልን ሃብቲ እንስሳን፣ ኩነታት ኣግራብን እንስሳ ዘገዳምን፣ ከምኡውን ኣጠቓቕማን ምሕደራን መሬትን ማይን ኣተኪሩ ዝተሰላሰለ ስልጠናታትን ጎስጓሳትን ዝምስገን ምንባሩ ዝተገንዘበ ባይቶ፣ ምስ ህዝቢ ብቐረባ ንዝተኣሳሰር ፕሮጀክትታት ዝወጽእ ባጀት ዕቱብ ክትትልን ጥንቁቕ ኣተሓሕዛን ስለ ዝሓትት፣ ዝግበረሉ ምቁጽጻር ክሕይል ከም ዝግባእ ገሊጹ። ብዘይካዚ፣ ኣብ ኣገልግሎታት ትምህርትን ጥዕናን ተጨቢጦም ዘለዉ ዓወታት ቀጻልነት ክህልዎም ዘድሊ ምክትታልን ድፍኢትን ከም ዝግበር፣ ስፖርት ኮማዊ ሰረት ሒዙ ንኽዕንብብ ድማ ደገፉ ከም ዘሐይል ባይቶ ኣነጺሩ። ባይቶ ዞባ ዓንሰባ ኣብ መወዳእታ፣ ንኽብርታትናን ባህልናን ዝጻረር ሓሓሊፉ ዘጋጥም ተርእዮታት ንምምካት፣ ኣባላት ባይቶ ምስ ህዝቢ ብምትሕብባር ክሰርሑ፣ ብቕዓት ትምህርቲ ንምሕያል ጎስጓሳት ክሕይል፣ ተሳትፎ ኮም ኣብ ዝውጠኑ መደባት ልምዓት ንምዕዛዝ ጻዕርታት ክካየድ፣ ተሳትፎ ደቂ ኣንስትዮ ኣብ ማእከላይን ካልኣይን ደረጃታት ትምህርቲ ንምሕያል ብዕቱብ ክስራሕ ዝብልን ካልእን ውሳነታትን ለበዋታትን ኣሕሊፉ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ሳዕቤናት ክሊማዊ ለውጢ ንምምካት ኣብ ሓምላይ ወፍርን ምዕቃብ ሓመድን ማይን ዝካየድ ጻዕሪ ንምድንፋዕ ባይቶ መሪሕ ተርኡ ከዕዝዝ ኣዘኻኺሩ። ማእከላይ ባይቶ ሃማደኤ ምሕያል ዓቕሚ ደቂ ኣንስትዮን መጻኢ መደባት 2024 ማእከል ዝገበረ 10ይ ምዱብ ኣኼባ ኣቃኒዑ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ብ21ን 22ን ታሕሳስ ኣብ ዘቃንዖ 10ይ ምዱብ ኣኼባ ኣብ ህሉው ኩነታት ማሕበርን መጻኢ መደባትን ዘትዩ። ማእከላይ ባይቶ ኣብ ምሕያልን ምስፋሕን መደባት ማሕበር፣ ምዕቃብን ምውራስን መትከላትን ክብርታትን ማሕበር፣ ኣገዳስነት ስልጠናታትን ኣስተምህሮታትን ኣብ ምምዕባል ዓቕምታት፣ ምድንፋዕ ኣታዊታት፣ ከምኡውን ምድልዳል ዝምድናታት ኣብ ዝብሉን ካልኦት መዳያት ዝተዓመ ስራሕ ብመንጽር ዝነበረ ውጥን ድሕሪ ምግምጋም፣ ኣብ እማመ ባጀት 2024 ተዘራሪቡ። ፕሬዚደንት ሃማደአ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ ቃል፣ ምስ ጥሙር ልምዓታዊ መደባት ዝሳነዩ ብርክት ዝበሉ ንጥፈታት ከም እተሰላሰሉ ጠቒሳ፣ ምድንፋዕ ተታሒዞም ዝጸንሑ መደባት፣ ምጉስጓስን ምውህሃድን ጸጋታት መሻርኽቲ፣ ምልላይን ምውሳኽን ንምዕባለ ደቂ ኣንስትዮ ዝድንፍዑ ካልኦት ጽላታት፣ ከምኡውን ምውዳብ ስልጠናታት፣ ኣካል መደባት ስራሕ 2024 ስትራቴጂያዊ ውጥን 2023 ክሳብ 2027 ምዃኖም ገሊጻ። ማእከላይ ባይቶ ሃማደአ ኣብ ዝቐረበ ጸብጻብ ብዕምቆት ብምዝታይ፣ ኣብ ዝመጽእ ዓመት ዓጸፋ ክስራሕ፣ ኣብ 2023 ዘይተጻፈፈ መደባት ክጻፈፍ፣ ቁጽጽርን ገምጋምን ብቐጻልነት ክካየድን ክሕይልን፣ ምደባ ዓቕሚ ሰብ ብዝግባእ ክጽናዕን ክግምገምን፣ ኣብ ስራሕ ዝረአ ጉድለታት ኣራሚ ስጉምቲ ክውሰዶም፣ ደቂ ኣንስትዮ ኣብ ሕቶ መሰላተን ዋንነት ክስምዐን፣ ርድኢት ሕብረተሰብ ኣብ ጉዳያት ደቂ ኣንስትዮ ዘበርኽ ጎስጓሳት ድማ ብዝለዓለ ክድፍኣሉ ተላብየን። ኣብቲ ኣጋጣሚ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ንተራን ኣበርክቶን ደቂ ኣንስትዮ ኣብ ምዕዋት መደባት ልምዓትን መኸተን፣ ከምኡ እውን ዞባውን ኣህጉራውን ምዕባለታት ዝምልከት መግለጺ ድሕሪ ምሃብ፣ ንመደባት ስራሕ 2024 ዘማእዝን ኣገዳሲ ሓበሬታ ኣካፊሉ። ቦርድ ማሕበራት ተጋደልቲ ብዝብል ስም ኣብ 2012 ዓመተ ምህረት ተመስሪቱ ክንቀሳቐስ ዝጸንሐ ጥምረት ማሕበራት ሓርበኛታት ሎሚ ካልኣይ ጉባኤኡ ኣቃኒዑ ኣሎ። ጋዜጠኛ ሳሙኤል ሃብተሚካኤል ተኸታቲሉ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርበልና እዩ። ጥምረት ማሕበራት ሓርበኛታት ወከልቲ 44 መስረትቲ ማሕበራት ኣብ ዝተረኽብሉ ሎሚ 23 ታሕሳስ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ካልኣይ ጉባኤ ኣቃኒዑ። ንሕሉፍን ህልውን ብጥምረት መታን ክንምርሽ ጥምረት ማሕበራት ሓርበኛታት ዝብል ታሪኻዊ ስያመ ተዓጢቕና ተበጊስና ኣለና ዝበለ ኣቦ መንበር ጥምረት ማሕበራት ሓርበኛታት ኣቶ ሰለሙን ተወልደ፣ ምጽንባር ሓደሽቲ ኣባላት፣ ምትግባር ኣብ መነባብሮ ኣባላት ዓይነታዊ ለውጢ ዘምጽእ ውጥናት፣ ኣባላት እጃሞም ኣብ መደባት ልምዓት ዘበርክትሉ ባይታ ምጥጣሕ፣ ምስ መሻርኽቲ ናይ ስራሕ ጥምረት ምፍጣር፣ ዓቕሚ ኣባላት ክብ ንምባል ሞያዊ ስልጠናታት ምውዳብ፣ ከምኡውን ርድኢት ዘዕቢ ጎስጓሳዊ ንጥፈታት ምሕያል ኣካል ናይ መጻኢ መደባት ምዃኖም ገሊጹ። ኣቶ ሰለሙን ኣስዒቡ፣ ኣብ ውሱናት ኣባላት ዝውንዘፉ ዕማማት፣ ከምኡውን ጉዳይ ባጀትን ድሩትነት ንቕሓትን ካብቶም ቀንዲ ብድሆታት ምዃኖም ኣብሪሁ። ጸሓፊ ማሕበር ኣቶ ገብረኣብ ፍስሃየ ድማ፣ ንድሕረ ባይታን ዕላማታትን ማሕበር ድሕሪ ምብራህ፣ ኣብ ዝሓለፉ ሓሙሽተ ዓመታት ብዝተፈላለየ ኣካላት ማሕበር ናይ ዝተሰላሰለ መደባት ጽማቕ ጸብጻብ ከምኡውን ገምጋምን እማመታትን ኣቕሪቡ። ተጋባእቲ ኣብ ትሕቲ ጽላል ጥምረት ማሕበራት ሓርበኛታት ዝነጥፋ ማሕበራት ዕላማታት ናይቲ ጥምረት ንምዕዋት ክሰርሓ፣ ማእከላይ ሽማግለ ተግባራውነት ዕላማታትን ዝተተለመ ውጥናትን ክረጋገጽ፣ ነፍሲ ወከፍ ኣባል ማሕበር ኣብ ዝነጥፈሉ ዓውዲ ኣበርክትኡ ክዕዝዝ፣ ኣካየድቲ ኣካላት ድማ ንዝተሰከምዎ ረዚን ሓላፍነት ተገንዚቦም ንምዕዋት ሸቶታት ማሕበር ክጽዕቱ ተላብዮም። ኣብ መወዳእታ ድማ ንዝመጽእ ኣርባዕተ ዓመታት እተገልግሎም 10 ዝቐበላታ ፈጻሚት ሽማግለ መሪጾም። ቦርድ ማሕበራት ተጋደልቲ ብዝብል ስም ኣብ 2012 ተመስሪቱ ክንቀሳቐስ ዝጸንሐ ጥምረት ማሕበራት ሓርበኛታት ኣብ 44 ማሕበራት ዝጥርነፉ ልዕሊ 14,000 ኣባላት ዝሓቖፈ ኮይኑ፣ ምትሕልላፍ ክብርታት፣ ቅያታትን ጅግንነትን ቃልሲ ህዝቢ ኤርትራ፣ ምሕያል ቁጠባዊ ዓቕሚ ማሕበርን ኣባላቱን፣ ከምኡውን ምርግጋጽ ውህደት መስረትቲ ማሕበራት ዝብሉ ዕላማታት ሒዙ ይነጥፍ። ኣብ ንኡስ ዞባ ዓዲ ቀይሕ መደብ ምጥፋእ መሃይምነት ጽቡቕ ውጽኢት ይርከቦ ከም ዘሎ ብ20 ታሕሳስ ኣብ ዝተኻየደ ገምጋም ተገሊጹ። ብመሰረት ዝቐረበ ጸብጻብ ኣብቲ ንኡስ ዞባ ኣብ 11 ዓድታት 31 ነቑጣታት ምጥፋእ መሃይምነት ክህልዋ እንከለዋ፣ መጠን ምቁራጽ ከም ዝነከየ፣ ኣብ ተሳታፍነት ድማ ዝበዝሓ ተሳተፍቲ ደቂ ኣንስትዮ እኳ እንተኾና፣ እቲ ገስጋስ ብእወታ ከም ዝጥመት በሪሁ። ሓላፊ መደብ ምጥፋእ መሃይምነት መምህር ካይረ ሮመዳን ኣብ ዝሃቦ መግለጺ፣ ምምሕዳራት ከባቢ ተኾንዳዕ፣ ኣውህነ፣ ማእለውያ፣ ደርዓን ዓቢግራትን ካብ መሃይምነት ናጻ ከም ዝኾና ብምሕባር፣ ደግሲ ከየጋጥም ግዳ ምምሕዳራት ከባቢ ምክትታል ከዛይዳ፣ ዝተረፋ ዓድታት ከኣ ከርክባ ኣተሓሳሲቦም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ፣ ንገዳስነት መደብ ምጥፋእ መሃይምነት ብምጥቃስ፣ ከምቲ ኣብ ገጠራት ዝካየድ ዘሎ ኣብ ከተማ እውን መሃይማን ከይህልዉ ተፍትሽ ክግበርን ተሳታፍነት ደቂ ተባዕትዮ ክተባባዕን ተላብዮም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግዲኡ፣ እቲ ዕማም ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ተራ መሻርኽትን ምምሕዳራትን ክዓዝዝ ኣተሓሳሲቦም። ተሳተፍቲ ብወገኖም፣ ኣብ ምምሕዳር ከባቢ ጋርባ ናባ ነቑጣ ትምህርቲ ክትክፈት፣ ነቲ መደብ እትከታተል ዝነበረት ኮሚቴ ክትነጣጠፍ፣ ምክትታል ምምሕዳራት ከባቢ ድማ ክዓቢ ዝብል ርእይቶታት ኣቕሪቦም። ቀረብ ስተ ማይ ጋሕቴላይ ንምርግጋጽ ነበርቲ ብመልክዕ ወፈራ ምንጪ ማይ ንምውሓስ ይሰርሑ ኣለዉ። እቲ ስራሕ መቐጸልታ ናይቲ ኣብ ምምሓው ወረርቲ ኣግራብ፣ ጽሬት ከባቢ፣ ጽገና ቤት ትምህርትን ምዝርጋሕ ሻምብቆታት ማይን ከካይድዎ ንዝጸንሑ ኮም ማእከል ዝገበረ መደባት ከም ዝኾነ ብምግላጽ፣ ኣብ መጻኢ እውን ከም ዝቕጽልዎ ሓቢሮም። ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይም ንኤሪና ኣብ ዝሃቦ ሓበሬታ፣ ኣቐዲመን ዝተሃንጻ ክልተ ባስካታት ማይ እኳ እንተለዋ፣ ምስ ምጥርናፍ ዓድታት እኹላት ስለ ዘይኮና፣ መዓልታዊ ኣስታት 300 ጉልበት ሰብ እናወፈረ፣ 350 በርሚል እትሕዝ ባስካ ኣብ ምህናጽ ከም ዝርከቡ ብምግላጽ፣ ኩባንያ ሓፈሻዊ ህንጸትን ልምዓትን ቀይሕ ባሕሪ ንዝገበረሎም ናይ ጉልበትን ማሽነርን ሓገዛት ሞጒሱ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ እምባትካላ እውን ሻምብቆታት ማይ ብምዝርጋሕ፣ ብወፈራ ኣብ ውሽጢ ዓዶም ተመሳሳሊ ባስካ ማይ ይሃንጹ ከም ዘሎ ወኪል ኤሪና ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ባይቶ ጸጥታ ውድብ ሕቡራት ሃገራት ትማሊ 22 ታሕሳስ ኣብ ዘካየዶ ኣኼባ፣ ናብ ወሽመጥ ቃዛ ዝኣቱ ሰብኣዊ ረድኤት ክውስኽ ወሲኑ። እቲ ብሕቡራት ኢማራት ዓረብ ዝቐረበ እማመ፣ ኣሜሪካ ክትገብሮ ከም ዝቐነየት ብናይ ቆፍ መሰላ ከይተዓግቶ ብዝተፈጥረ ስግኣት፣ ንመዓልታት ብኣባል ሃገራት ክትዕ ክካየደሉ ከም ዝጸንሐ ዝጠቐሱ ጸብጻባት፣ ንምቁራጽ ተኹሲ ምቹእ ባይታ ንኽጣጣሕ ዝብል ምዃኑ ተገሊጹ። ሩስያ እቲ ውሳነ ነቲ እስራኤል እተካይዶ ዘላ ደብዳብ ኣብ ልዕሊ ወሽመጥ ቃዛን ዘውርዶ ዘሎ ክሳራን ደው ኣብ ምባል ዘምጽኦ ፋይዳ ከም ዘየልቦ ብምግላጽ፣ ህጹጽ ምቁራጽ ተኹሲ ክግበርን ሰብኣዊ ረድኤት ብቕልጡፍ ክኣቱን ዘቕረበቶ እማመ ኣሜሪካ ከም ዝዓገተቶ ተሓቢሩ። በዚ ድማ ኣሜሪካን ሩስያን ድምጸን ክዕቅባ እንከለዋ፣ እተን ዝተረፋ 13 ሃገራት ናብ ወሽመጥ ቃዛ ንዝኣቱ ሰብኣዊ ደገፍ ዝከታተል ኣካል ብውድብ ሕቡራት ሃገራት ክምዘዝ፣ ከምኡውን ንጠቕላላ ምቁራጽ ተኹሲ ዝምችእ ሃዋሁ ንምፍጣር ስጉምቲ ክውሰድ ንዝብል ውሳነ ደጊፈን ኣለዋ። እቲ ውሳነ ብተወሳኺ ኩላቶም ጅሆታት ተታሒዞም ዘለዉ ክልቀቑ ዝብል ነጥቢ ይርከቦ። ፍልስጤማዊ ምንቅስቓስ ሓማስ እቲ እማመ ትርጉም ከይህልዎ ኣሜሪካ ንዝተጻወተቶ ኣሉታዊ ተራ ክኹንን እንከሎ፣ መንግስቲ እስራኤል በንጻሩ ኣህጉራዊ ማሕበረሰብ ተግባራውነት ናይቲ ስምምዕ ንምርግጋጽ ክሰርሕ ጸዊዑ ኣሎ። ህዝባዊት ሪፓብሊክ ቻይናን ኣሜሪካን ትማሊ 22 ታሕሳስ ናይ ላዕለዎት ኣዘዝቲ ሰራዊት ናይ ማንዛ ርክብ ከም ዘካየዳ ተቓሊሑ። ኣብቲ ርክብ ንቻይና ወኪሉ ዝተሳተፈ ጀነራል ሊዩ ዠንሊ፣ ቻይናን ኣሜሪካን ጥዑይ፣ ርጉእን ዘላቕን ናይ ሰራዊት ዝምድና ንኸማዕብላ ዘድሊ መሰረታዊ ረቋሒ፣ ኣሜሪካ ብዛዕባ ቻይና ቅኑዕ ርድኢት ምስ ዝህልዋ ከም ዝኾነ ኣነጺሩ። ጀነራል ሊዩ ወሲኹ፣ ኣሜሪካ ልኡላውነትን መሬታዊ ሓድነትን ቻይና ከምኡውን መሰላታን ረብሓታታን ኣብ ባሕሪ ደቡባዊ ቻይና ከተኽብር ጸዊዑ። ብኣሜሪካ ወኪሉ ዝተሳተፈ ጀነራል ቻርለስ ብራውን ብወገኑ፣ ኣብ መንጎ ሰራዊት ክልቲኣተን ሃገራት ዝህሉ ቀጻልነት ዝርርብ ከጋጥም ንዝኽእል ግጉይ ስጉምቲ ኣብ ምክልኻል ዓቢ ተራ ከም ዘለዎ ገሊጹ። ኣደ መንበር ባይቶ ወከልቲ ህዝቢ ኣሜሪካ ነበር ናንሲ ፔሎሲ ኣብ ወርሒ ነሓሰ 2022 ኣብ ደሴት ታይዋን ብዝፈጸመቶ ምብጽሓ ዝተቖጥዐ ቻይና፣ ከም መልሰ ግብሪ ኣብ መንጎ ኣዘዝቲ ሰራዊት ክልቲኣተን ሃገራት ንዝካየድ ዝነበረ ርክብ ደው ከም ዘበለቶ ዝፍለጥ እዩ። ኣብ ዝሓለፈ ወርሒ ሕዳር ፕሬዚደንታት ክልቲኣተን ሃገራት ኣብ ዘካየድዎ ናይ ገጽ ንገጽ ርክብ፣ እቲ ተቋሪጹ ዝጸንሐ ዝርርብ ዳግማይ ንምብርባር ከም ተሰማምዑ ዝዝከር እዩ። መንግስቲ ሶርያ ንስግኣት ምንቅስቓስ ሽበራውያን ጉጅለታት ብዝምልከት መንግስቲ ኣሜሪካ ዘውጽኦ ጸብጻብ፣ ኣብ ሃገሩ ንዘካይዶ ዘሎ ዘይሕጋውን መዝማዝን ስጉምቲ ንምኽዋል ዝወጸ ቅሉዕ ሓሶት እዩ ክብል ኮኒንዎ። ሚኒስትሪ ጉዳያት ወጻኢ ሶርያ ኣብ ዘውጽኦ መግለጺ፣ ኣሜሪካ ነቲ ባዕላ እትምውሎን ፖለቲካውን ወተሃደራውን ደገፍ እትገብረሉን ሽበራ ንእተካይዶ ዝምታ ጸጋታት ከም ምስምስ ክትጥቀመሉ ምጽንሓ እዩ ከሲሱ። ተኸታተልቲ ምምሕዳራት ኣሜሪካ ንጉዳይ ሽበራ ከም መሳርሒ ፖለቲካውን ወተሃደራውን ዛዕባታቶም ክጥቀሙሉ ምጽንሖም እቲ ሚኒስትሪ ወሲኹ ገሊጹ። መንግስቲ ሶርያ ብዘይሕጋዊ ኣገባብ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ዝምታ ነዳድን እኽልን ከቋርጽ፣ ኣህጉራዊ ማሕበረሰብ ድማ ስጉምቲ ክወስድ ኣብ ምጅማር ናይዚ ወርሒ እዚ ናብ ውድብ ሕቡራት ሃገራትን ባይቶ ጸጥታኡን ጥርዓን ምቕራቡ ጸብጻባት ይሕብሩ። ኣብ ሶርያ ዓስኪሩ ዘሎ ሰራዊት ኣሜሪካ ነዳድን እኽልን ናይ ሶርያ ኣብ ዒራቕ ናብ ዝርከብ መዓስከራቱ ከም ዝጓርት እዩ መንግስቲ ሶርያ ብቐጻሊ ክኸስስ ጸኒሑ። ካብ ዝሓለፈ ወርሒ ጥቅምቲ ጀሚሮም ልዕሊ 800,000 ኣፍጋናውያን ስደተኛታት ናብ ዓዶም ከም እተመልሱ መንግስቲ ኣፍጋኒስታን ኣፍሊጡ። ኣፈኛ እቲ መንግስቲ ብዝሃቦ መግለጺ፣ ፍርቂ ካብቶም ስደተኛታት ካብ ፓኪስታን፣ ዝተረፉ ድማ ካብ ኢራን፣ ቱርክን ካልኦት ሃገራትን ከም እተመልሱ ሓቢሩ ኣሎ። ምምላስ ናይቶም ስደተኛታት ኣብ ኣፍጋኒስታን ሰፊኑ ዘሎ ጸጥታን ርግኣትን ዘጉልሕ ምዃኑ እዩ እቲ ኣፈኛ ኣነጺሩ። ልዕሊ 2.5 ሚልዮን ኣፍጋናውያን ስደተኛታት ኣብ ፓኪስታን ከም ዝነብሩ ጸብጻባት ውድብ ሕቡራት ሃገራት ይገልጹ። ኣብ ኣፍጋኒስታን ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ብዘስዓቦ ጸጥታዊ ቅልውላው ሚልዮናት ዜጋታት ኣደዳ ስደትን ምምዝባልን ከም ዝኾኑ ዝዝከር እዩ። ሪፓብሊክ ኣንጎላ ውድብ ኣፍረይትን ለኣኽትን ነዳዲ ማለት ኦፔክ ዋጋ ነዳዲ ኣብ ዓለማዊ ዕዳጋ ንምትዕርራይ ንዝወስዶ ዘሎ ፍርያት ናይ ምጉዳል ስጉምቲ ብምቅዋም ኣባልነታ ናይ ምስሓብ ስጉምቲ ከም ትወስድ ኣፍሊጣ። መንግስቲ ኣንጎላ ነዚ ስጉምቲ እዚ ከም ዝወስድ ዝሕብር ዘሎ፣ ኣባላት ኦፔክን ሩስያ እትርከበን መሻርኽቱን ወሲነንኦ ንዝጸንሓ ምጉዳል ፍርያት ኣብ ቀዳማይ ርብዒ ናይ 2024 እውን ክቕጽልኦ ንዝተበጽሐ ስምምዕ ብምቅዋም እዩ። ሚኒስትሪ ማዕድን ነዳድን ጋዝን ኣንጎላ ኣብ ዝሃቦ መግለጺ፣ ኦፔክን መሻርኽቱን ዝኽተልዎ ዘለዉ ፖሊሲ ንረብሓ ናይታ ኣብ መዓልቲ ኣስታት 1.1 ሚልዮን በርሚል ነዳዲ እተፍሪ ኣንጎላ ከም ዘየገልግል ብምንጻር፣ ሃገሩ ኣባልነታ ክትስሕብ ወሲና ከም ዘላ ገሊጹ። መስርሕ ምውጻእ ኣንጎላ ካብቲ ውድብ ክውን ምስ ዝኸውን፣ ቁጽሪ ኣባላት ናይቲ ውድብ ናብ 12 ክወርድ ምዃኑ ከኣ ተገሊጹ። ኣብ 2007 ዓመተ ምህረት ናብ ኦፔክ ዝተጸንበረት ሃገር ኣንጎላ፣ ኣብ ዝሓለፈ ዓመታት እቲ ውድብ ንዝስልዖ መጠን ፍርያት ከተማልእ ክትቃለስ ምጽንሓ ዝጠቕሱ ጸብጻባት፣ እዚ ስጉምቲ እዚ ኣብ ቁጠባኣን ምዕባለ ጽላት ዕደና ነዳዲኣን ሃስያ ከየውርድ ከም ዘስግኣ ይሕብሩ ኣለዉ። ሰደድ ነዳድን ባህርያዊ ጋዝን 90 ሚእታዊት ካብ ጠቕላላ ሰደድ ኣንጎላ ከም ዝውክል ጸብጻባት የነጽሩ። ኣብ ዚምባብዌ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ዝጠንቁ ሓደጋታት ብዘስዓቦ ንዋታዊ ዕንወት ሓያሎ ስድራ ቤታት ከም ተመዛበላ ተቓሊሖም። ሰብ መዚ ሲቪላዊ ድሕነት ኣብ ዝሃቦ መግለጺ፣ ኣብ ከተማ ሃራሬን ከባቢኣን ኣብ ዝርከብ ሻውላት ሓያሎ ኣባይትን ትሕተ ቅርጽን ከም ዝዓነወ ብምጥቃስ፣ ንዝተኸርደኑ ናብ ውሑስ ከባቢ ናይ ምግዓዝ ስርሒት ይካየድ ከም ዘሎ ኣረዲኦም። ብዘይካዚ፣ ኣብ ተኣፋፊ ከባቢታት ዝርከቡ ስድራ ቤታት ናብ ውሑስ ቦታ ክግዕዙ ትእዛዝ ተመሓላሊፉ ኣሎ። እቲ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ስለ ዘሎ፣ ዘውርዶ ዕንወት ከይዛይድ ከም ዘስግእ ከኣ ተሓቢሩ። ኣብ ዝተፈላለየ ኩርናዓት ዓለም ምውሳኽ ዓለማዊ ሙቐት ዝጠንቁ ክሊማዊ ምምዝባል ዘውርዶ ክሳራታት ወሲኹ ከም ዘሎ እዮም ክኢላታት ናይቲ ዓውዲ ዝገልጹ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ባይቶ ዞባ ዓንሰባ ኣብ ገስጋስ ትግባረ ዝተወጠኑ መደባት ልምዓት ብምዝታይ ኣገደስቲ ውሳነታትን ለበዋታትን ኣሕሊፉ። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ 10ይ ምዱብ ኣኼባ ኣቃኒዑ። ጥምረት ማሕበራት ሓርበኛታት ካልኣይ ጉባኤ ብምቅናዕ ሓዳስ ኣካያዲት ኣካል መሪጹ። ናብ ወሽመጥ ቃዛ ዝኣቱ ሰብኣዊ ረድኤት ክውስኽ ባይቶ ጸጥታ ውድብ ሕቡራት ሃገራት ወሲኑ። ህዝባዊት ሪፓብሊክ ቻይናን ኣሜሪካን ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ሶርያ ንስግኣት ምንቅስቓስ ሽበራውያን ብዝምልከት መንግስቲ ኣሜሪካ ንዘውጽኦ መግለጺ ውጹእ ሓሶት ክብል ኮኒናቶ። ክቡራትን ክቡራንን፣ ንሎሚ ቀዳም 23 ታሕሳስ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።